ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 11 ክፋል። ኣማ ንገለ እዋን ጽምዋ ደልያ ናብ ቤት ጽሕፈታ ኸይዳ ዓጽያቶ በይና ኮፍ በለት። እንተኾነ ኮፍ ኣባህላኣ ከየመዓራረየት ኣሽሊ ንማዕጾዋ ፈጋ ኣቢላ ኸፈተቶን መግናሕቲ ኣስዓበትላን። ኣነ ማነጀርክ ምዃነ ኣይትፈልጥ እንዲኺ? ናይ ሞዴል ምዃን ድላይ የብልክ እንድዩ? ሓሰማ ዲኺ? ኣማ ካብ ወንበራ ተሲኣ ናብ ኣሽሊ ቀረበት። እስከ እታ መወዳእታ ዝበልክያ ቃል ድገምለይ። ሓሰማ ኢለኪ። ኣሽሊ ዓይና ኣፍጢጣ መለሰትላ። እንተኾነ ኣዒንታ ናብ ንቡር ከይተመልሱ ኣማ ብጽፍዒት ኣላደደታ። ንኻልኣይ ግዜ ከምኡ ኢልኪ ከይትጽውዑኒ ክምስ በለት። ኣሽሊ ደንጽዋ ንኽትበኣስ ንቕድሚት ክትጠንን ተዳለወትን። እንተኾነ ከይወዓለቶ ኣማ ሞባይል ኣውፂኣ ኣቐበለታ። መቑፀሪ ዘይብሎም ከምዚ ዓይነት ስእልታት ከ ኣለውኒ። ሓሰማ ካብ ኮንኩ ኣብ ማዕኸናት ዜና ዓብዪ ኣርእስቲ ክሰርሕ ዝኽእል ስእልታት ክንተዘርጊሕዮ ኣይክፍኣለይን እዩ። ኣሽሊ ቃላት ኣማ ስለ ዘይተረድእዋ ኣዒንታ ናብታ ከይተረዳእ ዝተቐበለታ ሞባይል ኣማ ኣበለተን። ምስ ሓደ ፍሉጥ ዳይሬክተር ገለ ፍልይ ዝበለ ርክብ እናገበረት ዝተወስደ ደረቕ ስእሊ እዩ። ብፍርሒ በረድ ኮነት። እዚ ክኸውን ኣይክእልን እዩ። ኣዒንታ ናብቲ ስእሊ ውርሕርሕ እናበለት ብውሽጣ ሃውተተት። ከመይ ኢሉ እዚ ፎቶ ክህልዎ ይኽእል? ኩሉ ግዜ ጥንቁቓት እንዲና ነርና። ፍጹም ዝተሰናዕ ክኸውን ኣለዎ። ኣማ መልሲ ካብ ዘይረኸበት ቀጸለት። ብድሕሪኻ እምበር ከም ዘላ ይፈልጥ እየ። ቀይሕ መስመር እንተዘይትሰግሪ ምስ ከማኽ ዝበለት ማናጀር ዝኾነ ጸገም ክህልወኒ ይክእልን እዩ። ንስኺ ግን ኣንጻር መን ትገጥሚ ከም ዘለኺ ዝተሰወጠኪ ትመስልን። ኣሽሊ ረሃፀትን ኣእዳዋ ከንቀጥቀጡ ጀመሩን። ኣማ እዚ ዓይነት ደረቕ ስእልታት ከም ዘለዎ እንተትፈልጥ ነይራ መሰናኽል ንኽትፈጥረላ ኢላ ምስ ኣምበር ጠቕሊላ ኣይምተሰማምዐትን። ብብርካ ኣብ ትሕቲ ኣማ ተንበርኪኻ ለመነታ። ብቻኻ ኣማ ጸገም ንኽፈጥረልክ ምርጫ ኣይነበረን። እዛ ኣስኣላይ ትዘርግሕዮ። ከምኡ እንተጌርክ ዝጽበዮ መጻ የብለይን። ኣማ ደኒና ጠመተታ። ጽን ኢልክ ስምዕኒ። ብዘይ ምኽንያት ንዝኾነ ሰብ ኣጥቂዐ ኣይፈልጥን እየ። ንኻልኣይ ግዜ ሽግር ክትፈጥርለልክ ምስ ተሓስቢ ግን መጻኢኻ ናብ ሲኦል ክቕይሮ እየ። ካብዛ ሰዓት እዚኣ ግቡእ ስራሕ ክስርሒ፣ ስራሐይ ከዓ ክሰርሕ እየ። እንተዘይኮይኑ ንፀወታ ክፃወተሉ እየ። እዘን ስእሊ ጥራሕ ዘለዋ ንኸይመስለኪ። ኣሽሊ ንኣማ ኣንቃዕሪራ ጠመተታን ብውሽጣ ሃውተተትን። እንታይ ንኽረኽቡ እዮም? ኣማኒትን ገረን እሺ ባህሊትን ኢሎምኒ። ከም ዝሪኣ ዘለኹ ዕትብትን ጨካንነት ትመስል። ተፃዊቶምለይ እባ። መምርሒታት ክተረዲኦምን ፈሊጥዮምን ኣለኹ። ብዘይ ልባ መለሰት። ጽቡቕ። ኣማ ናብ ወንበራ ተመሊሳ ተረጋገአት። መዓስ እዩ ዝስዕብ መደብና? ሃዲኣ ሓተተታ። እንታይ ክትገብሪ? ክትከዲ ዲኺ? ኣተሓሳስባ ኣማ ሕውስውስ በላ። ካልእ ገዲፍኪ መዓስ ምዃኑ ጥራሕ ንገርኒ። ኣሽሊ ነቶም ካብ ማዕጓጉርታ ኮረር ክብሉ ዝጀመሩ ንብዓታ እናደረዘቶም ካብ ተንበርኪኻቶ ዝነበረት ተስአት። ድሕሪ ቁሩብ ምሕሳብ እቲ መደብ ንዕለት 26 ረቡዕ እዩ። ንኣማ መለሰትላ። ብሕጂ ንዝመፀኒ ናይ ስራሕ ዕድላት ኣምበር ንክትነጽግዮ ኣዚዛትክላ ድያ? ኣማ ኣስዒባ ሓተተታ። እወ፣ ኩሉ ንዝመፀኒ መዝግብየን ዓቅብየን። ንዝመፀ ረቡዕ ከም መርትዖ ክጥቀመሉ እየ። ሃዲኣ ናታ ትእዛዝ ኣሕለፈት። ቁሩብ ልቢ እንተጌርኪ ቀስ ኢሉ ልዕሊ ኣምበር ንዓይ ሓጊዝኪ ከም ትረብሒ ክበርሃልኪ እዩ። ኣሽላ ሓደ ዝተረድኣ ነገር እንተነይሩ ኣምበር ናብ ሽግር ኣማ ናብ ዕቤት ይጓዓዛ ምንባርን እዩ። ኣምበር ካብ ህዝቢ ድንጋፀ ንምርካብ ድኽምትን ብድልትን መሲላ ኣብ ቅድሚ ካሜራ ትዋሳእ። በንጻሩ ኣማ ንተግባር ኣምበር ድሕሪ መጋረጃ ኮይና ከም መንጠሪ ባይታ ትጥቀመሉ ኣላ። ስለዚ ካብ ንኣምበር ንኣማ ክትሰምዕ መረፀት። ዝበልከ ኩሉ ንዝመፅእ ረቡዕ ኣዳልየልክ ክጸንሕ እየ። ኣማ ርእሳ ነቕኒቓ ንኽትወፅእ ኣብ ማዕጾ ምስ በጽሐት ናብ ኣሽሊ እናጠመተት፣ እንድሕር ዳ ንስእልታት ሓላፍነት ክትወስድሎም ዘይትኽእል ኮንኪ ምስ ሰብኡት ጽግዕግዕ ኣቋርጽዮ። ገጽ ኣሽሊ ፋሕሸወ። ንመጀመርያ ግዜ እያ ብኸምዚ ኣገባብ ሰብ ዘፈራርሓ ዘሎ። ከም ትዕዘብቲ ኣሽሊ ኣምበር ኣንጻር ኣማ ገጢማ ከም ዘይትወፀ እዩ። ውዒላ ሓዲራ ኣምበር ኣብ መጻወዲ ኣማ ምእታዋ ኣይተርፋን እዩ። ሽጣራታት ኣማ በላሕቲ እዮም። እታ ኣብ ምዕራባ ዝነበረት ጸሓይ ብርሃና ብጭራታት ኣብ ትልግሰሉ ዝነበረት ኣብ ገጽ ኣማ ድኻም ይንበብ ነበረ። እታ ድሒራ ናብ መኪና ዝተሓወሰታ ሊዛ ነዚ ስምዒት ኣስተውዓለትሉ። "ምስ ናተን ክጨቃጨቁ ዲኹም ጸኒሕኩም?" ሓተተታ። "ናታን ርክብና ከም ዘብቅዐ ነጊሩኒ።" ሕቖኣ ናብ ኩርሲ እናጸግዐት መለሰትላ። ንብዓታ ክትመልሶ ከም ዝደለየት ኣዒንታ ዓመተቶምን ቀጸለትን። "እቲ ዝገርመኪ ከም መጽሓፍ ዘንብበለይ ዘሎ እዩ ብሃውሪ ነቶም ቃላት ኣውጺእዎም።" ኣብ ዘላታ ተወሰኸታ፣ "ኣብ ዝመጽእ 3 ዓመታት ንሞያይ ከም ዘዕንዎ ከይተሰከፈ ሓቢሩኒ። እዚ ጓሓፍሲ ማዕረ ክንድኡ ጨካን እምበር ከልቢ ኣለዎ ትብልዮ ዲኺ?" ንኸተጸናንዓ ኣብ ቀላጽማ እናተናኸፈታ። "ብሰንኪ እዚ ዘይግባኣኪ ሰብ ደጊም ሕማቅ ክስምዓኪ የብሉን። እሞ ሕነኺ ንኽትመልስሉ ዝተዳለኽሉ ሰብ?" "ካብ ቁጽጽረይ ወጻኢ ኮይኑ ሕማቅ ይስምዓኒ ኣሎ። ገዛ የብጽሐኒ።" ድምጻ ኣትሒታ ንኸተብጽሓ ተወከሰታ። "ሕራይ፣ ህድእ ኢልኪ ጥራሕ ንእሽቶ ኣዕርፊ።" ናታን ንዝመጽእ 3 ዓመት ብድሌቱን ትእዛዝ ኣምበርን እቲ ዝኸፍአ ነገር ከም ዝኣለመላ ስለ ዝፈለጠት፣ ተንኮላቱ ንኸተፍሽሎም ዝያዳ ክትዳሎ ከም ዘለዋ ንነብሳ ኣዳለወታ። ኤሪክ ናይ ምሸት ሰዓት 8 ገዛ ምስ ኣተወ፣ ከም ናይ ቅድሚኡ ማእዛዊ ጨና ኣይጸንሖን። እቲ ቤት ዝሕልሕል በሎ። ኣብ ፋልማይ ወላ እኳ ኣማ ካብ ስራሕ ዘይተመለሰት ይምሰሎ፣ ደሓር ግን ኣብ ዓራት ብጽሞና ደቦሌሳ ከም ዝሓዛ ደቂሳ ረኸባ። ብዛዕባ ውዕሎኣ ምሕታት ኣገዳሲ ኮይኑ ኣይረኸቦን። "ምናልባት ሎም መዓልቲ ነገራት ትሕቲ ትጽቢታ ኮይኖምላ ኣለዉ ማለት እዩ" ኢሉ ተረድኣላ። ቀስ ኢሉ ኣብ ጫፍቲ ዓራት ኮፍ በለ። ኣማ በዓል ቤታ ከም ዝመጸ ምስ ተረድኣ፣ ተሲኣ ኣጥቢቓ ሓቖፈቶ። "ክስበኺ እንተደሊኺ ብኸይ።" ኣፍኪሱ ንመንኩባ እናጠፍጠፎ። "ሻቡ ጥዑይ ገይረ ክፈኹሰክን ክሕሸክን እዩ።" ንንብዓታ ሙሉእ መዓልቲ ክትክልክሎ ከም ዘይወዓለት ቃላቱ ምስ ሰምዐት ተርሽሓቶም። ይቕሬታ፣ ካብ ድሕሪ ሕጂ ብሰንኪ ሕማቓት ኣይክነብዕን እየ። ህድእ ኢሉ፣ "ጸገም የለን፣ ጥራሕ ብኸይ።" ምናልባት ኣእዳዉ ልምሉማት ብምንባረን ድዩ፣ ወላስ ካብኣ ዝዓበየን ዝበሰለን ኮይንዋ፣ ምስኡ ውሕስነት ተሰምዓ። ክሳብ ንብዓታ ትጽንቅቕ፣ ኣብ ሕቑፍኡ ኮይና በኸየት። "ፈኺሱኪ ዶ?" "እወ።" ካብ ሕቑፉ ወጺኣ እናጠመተቶ፣ "ኣይተደራረብካን ምሽ? ተጸበየኒ ክሰርሓልካ እየ።" ንመዓጓጉርታ ኣብ መንጎ ኣጻብዕቱ ጨቢጡ፣ ነቶም ኣብ ምንቃጾም ዝነበሩ ንብዓታ እናሰዓመ ኣለየላ። ስዕመት ፍቕሪ ንቓንዛ ጥልመት ፈውሲ ምዃኑ ይርድኦ እዩ። ድሕሪ ስዕመቱ፣ መጻምድቲ ክሳብ ትንፋስ ዝሓጽሮም ናብ ምስዕዓም ኣተዉ። "ኣማ፣ ኣብ ደገ ክንደይ ዓይነት ናይ ገጽ ማስኬራታት ይሃልኺ ኣየገድስን እዩ። ኣብ ገዛና ንስኺ ባዕልኺ ክትኮኒ እየ ዝደልየኪ። ተስፋ ይገብር ዝኾነ ሽግር ምስ ዘጋጥመኪ፣ እቲ ቀዳማይ ሰብ ኣብ ጎንኺ ዝህሉ ኣነ ክኸውን። ሓድሕድና ንደጋገፍ ሓቀኛታት መጻምድቲ ኢና። እዚ ማለት ሓደ ኣካል ኢና።" እናተስአ ንኣሰር ንብዓታ ብኣጻብዕቱ ዳህሰሶምን ዘረብኡ ቀጸለን። "ከምቲ ኣቐዲመ ዝበልኩኺ፣ ካብ ድሕሪ ሕጂ ኣብ ክሽነ ንኽትሰርሒ ኣየፍቅደልክን እየ።" ተዛሪቡ ካብ ኮፍ ኢልዎ ዝነበረ ክትስእ ምስ ረኣየቶ፣ ቀልጢፋ ኣጥቢቓ ሓቖፈቶ። "ሓንሳእ ምሳይ ጽናሕ፣ ሕቖፈኒ፣ ሰዓመኒ፣ በቃ ምሳይ ሃሉ።" "ክንዮ እዚ ክስዕመኪ እንተኾይነ፣ ኣቐዲመ ክበልዕ ኣለኒ።" ንገጹ እናረኣየት ክምስታ ድሕሪ ምምጣዋ፣ "ከሰንየካ በል።" ካብ ዓራት ወሪዳ ኣእዳዉ ጨቢጣትን ምስኡ ተበገሰት። መጻምድቲ ተደረሩን ናብ ዓራት ተመልሱን። ኤሪክ ገለ ወረቓቕቲ እናንበበ፣ ኣማ ንኽትድቅስ ኣብ ጻዕሪ ኣተወት። እንተኾነ፣ ኣብይዋ ካብ ናብ ምዕልባጥ ተተሓሓዘቶ። "ደሓን ዲኺ?" ሓተታ። "ድቃስ ኣብዩኒ።" ካብ ተሸፊናቶ ዝነበረት ኮቦርታ እናወጸት መለሰትሉ። እናጠመተቶ፣ "ዝኾነ መጽሓፍ ከተንብበለይ ትኽእል ዶ?" ኣብ ቅድሚ ኤሪክ፣ ከም ድላይ ኤሪክ ንውሽጣ ክትመስል መረጸት። ከም ኣብ ቅድሚ ሊዛ፣ ንኹሉ ከም ትኽእል በዓልቲ ዓቕምን ርግእትን ክትመስል ኣይደለየትን። ምኽንያቱ በዓልቲ ቤቱ እያ። ከም እምነታ ሓደ ሓደ ግዜ ሰበይቲ ክትሕንቅቕ ባህርያዊ እዩ። ኤሪክ ንኣማ ጠለባታ ንኸማልኣላ ግቡእ ኮይኑ ተሰምዖ። ኪንዮ ግቡኡ ክብረቱ እውን እዩ። ካልእ ሄዋን ነይራ እንተትኸውን እቲ ሒዝዎ ዝነበረ ወረቐት ኣብ ገጻ መደርበዮ። እንተኾነ ኣማ እያ። ክምስ እናበለ ካብ ከብሒ መጽሓፍቱ መጽሓፍ ኣልዒሉ ተመልሳ። ንኽሳዳ ኣብ ቀላጽሙ፣ ንርእሳ ኣብ ኣፍ ልቡ ኣተርኢሱ ከንብበላ ጀመረ። ንጉስ ኢንተርቴይንመንት ኤሪክ ሮበርት ንበዓልቲ ቤቱ ኣብ ግዜ ድቃሳ ብውንትኡ መጽሓፍ የንብበላ ኢሉ ዝግምት ሰብ ክንደየናይ ከይህሉ። ናታን ኣይኮነን ነዚ ቀሊል ካብዚ ንዝፈኩስ ጠለባ ከም ዘየማልኣላ ትፈልጥ እያ። ዝቆሰለ ልባ ቀስ ብቐስ ይሓዊ ከም ዘሎ ተፈለጣ። እናሃውተተት ከይተረድኣ ኣብ ሕቑፍኡ ደቀሰት። ከም ኩሉ ግዜ ኣብ ጎኑ ልዋም ለይቲ ሓደረት። ንግሆ ምድሪ ሞባይል ኣማ ድምፂ ገበረት። ኣሽልያ ዘይከም ናይ ቅድሚኡ መዓልቲ ሃዲኣ ተዛረበታ። ኣማ ኣብ ገዛ ከለኹ እንተኾነ ተሓጋገዚት ጥራሕ ጸኒሓትኒ። ናብ ካልእ ኣድራሻ ግዒዘ እየ። ካብታ ሚስተር ዴቪዝ ናይ ዝስዕብ ስራሕ ክዘላ ሌላ ሰዓት ደገፍቲ ከም ዘይተኣማን ትካል ትሰርሕ ኣለኺ ኢሎም ይዕገርግሩ ኣለዉ። ገለ ደገፍቲ ኾን ምድጋፍ ኣቋሪጾሞ። ኣምበር ከ እንታይ ኢላ? ግዜ ከይበልዐት ሓተተታ። ቀደም እውን ሕማቅ ንኽትርኢ ባዕላ እያ ነዚ መደብ ወጢናቶ። ህይወት ከኣ ባልባል ዝብል ምድራዊ ሲኦል ተጠቢሳ ንኽትነብር እዩ ባህጋ። ናይ መን ህይወት እያ ኣብ ሲኦል ክትጥበስ? ንዝመጽእ ረቡዕ ንጸበ። ንግዚኡ ብዛዕባ ደገፍተይ ቅር ኣይበልኪ፣ ዝደለይዎ ይበሉ። ኣምበር ካብ ናይ ወሰን ኣፍቃሪት ናብ ወግዓዊት ኣፍቃሪት ካብ ትሰጋገር ነዊሕ ኣይገበረትን። በዚ ለውጢ ብሓጎስ ተሰራሰረት። ኣማ ንሓጎስ ኣምበር ቀልጢፋ ካብ ክትቀትሎ ቁሩብ ዕድመ ክትህቦ መረጸት። እንተደልያ ኣይኮነን ብሚዛናውያን ሰዓብቲ ብደገፍታ ከተዕንዎ ዘኽእላ ብዙሕ ኣማራጺታት እዩ ዘለዋ። ምንዮት ኣማ ንሞያ ኣምበር ከተዕንዎ ጥራሕ ኣይኮነን፣ ጠቕሊላ ብሕፍረት ካብ ገዛ ከም ዘይትወፅእ ንኽትገብራ እዩ መደባ። ስለዚ ንሸብ ዳዓዳዓ ዕድመ ክትህቦ ኣለዋ። ድሕሪ ናይ በላ ምስራሕ ኮነ ኢልካ ዝተዋህባ ሓድሽ ስራሕ ብዘይ ምንባሩ ግዜኣ ብዘይ ቁም ነገር ንምብኻኑ ተተሓሓዘቶ። ምስ ዘይእመን ፍርያት ዘፍሪ ካምፓኒ ንኽትሰርሕ መደብ መሓዛ ደገፍታ ካብ ዝመስሎም ኣሉታዊ ርእይቶ ምሃብ ኣየቋረጹን። እንተኾነ ትርፊ ግዜ ኣብ ኢዳ ስለ ዘለዋ ዝኾነ ግብረ መልሲ ክትህቦም ኣይመረጸትን። ኣሽሊ ካብ ኣማ ኣብ ኣገባብ ኣተሓሕዛ ጉዳያት ክትመሃር ጀመረት። እቲ ዝዓበየ ኣወንታዊ ጎኒ ኣማ ኮይኑ ዝረኸበቶ ትዕግስታ እዩ። ካብ ትዕግስታ ዝነቐለ ንዘጋጠማ ተነጽሎ ዘለዋ ተጻዋርነት ካብቲ ኣሽሊ ክትድነቐሉ ዝጀመረት እዩ። ምናልባት ነዚ ጠባይ ከምኣ ገይሩ ዝኽእሎ ሰብ ዘሎ ኮይኑ ኣይተሰምዓን። ኣብ ማሕበራዊ መራኸቢታት ዝነጥፍ ህዝቢ ካብ ናይ ናታንን ኣምበርን ዝተዘርግሐ ቪድዮ ኣዒንቱ ከኣልየን ኣይከኣለን። ኣምበር እቲ ተንብቦ ዝነበረት ርእይቶታት ኣቐንዘዋ። ኣብ ልዕሊ ኣማ ዝነበረ ርእይቶታት ግን ዝተመቓቐለ እዩ። በቲ ሓደ ብውዕል ዝተኣሰረት ብምዃና ትካል ንዘቕረበላ ስራሕ ክትቅበሎ ግዴታ እዩ ክብሉ ከለዉ፣ በቲ ካልእ ድሕሪ እዚ ኩሉ ዘጋጠማ እንታይ ትጽበላ? ንግሎባል ዘይትገድፎም ኢሎም ዝወቕስዋ እውን ኣይተሳእኑን። ኣብ መንጎ እዚ ኩሉ ምብህሃል ካብቲ ኣቐዲማ ምስ ናይ በላ መመዋዓውዒ ዝሰራሐቶ ቪድዮ ናብ ማሕበራዊ መራኸቢታት ለሓኾ። ብቐጥታ እቲ ማራኸ ጽባቐኣን ነዋሕቲ ኣእጋራን ዕላል እታ ከተማ ኾኑ። ኣብ መርበብ ኢንተርነት ንእለቱ እታ ዝሃበበት ሰብ ተቐየረት። ገለ ካብ ጸሓፍቲ መጽሔታት ኣብ ተፈጥሮኣዊ ምንቅስቓስ ኮላ ካብ ገለ ኣብ መድረኽ ብሉጽ ምንቅስቓስ ዘርእያ ትበልጽ ኢሎም ትዕዝብታዊ ኣድናቖቶም ገለጹ። በቲ ዝተፈጥረ ኣጋጣሚ ናታንን ኣምበርን ኣብቲ ናይ ጽልኢ ዓንኬል ንበይኖም ዕንክሊል በሉ። እንተ ንኣማ እቲ ዝለሓኾ ቪድዮ ንጽቡቓ ኮይኑ ንዝተፈጥረላ መሰናኽል ዝዝክሮ ኣይተረኽበን። ተዘክሮኦም በቲ ዝረኣይዎ ጽባቐኣን ብቕዓታን ኮነ። እኳ ደኣ ምስቲ ኣብ ኣዒንታ ዝረኣይዎ ንብዓት ተደናገጹ። ኣይጸናሐን ድሕሪ እቲ ስእሊ ምልሓኹ ሓሙሽተ መጽሔታት ኣብ ቀዳማይ ገጽ ናይ ዝስዕብ ሕትመተን ንኸቕርባ ዝሓትት ጠለብ ናብ ማናጀር ኣሽሊ መጸ። ውዕል ኣምበር ሓደ ድሕሪ ሓደ እንክፈርስ ውዕል ኣማ ኸስስን ዝረኣየት ኣሽሊ ተገረመት። ንኣማ ዝኾነ ንዝፍጠረላ ሽግር ዝቕይር ተኣምራታዊ ሽሑራዊ ሓይሊ ከይህልዋ ተጠራጠረት። ናታን ድሕሪ ንኣማ ዝመጻ ናይ ስራሕ ዕድላት ምፍላጡ ንውሳኔታቱ ኣብ ምልክት ሕቶ ኣእትዎም። ሓደ ዘረጋገጾ እንተነይሩ ንዝመጻ ጠለባት ናይ ስራሕ ስለ ዝነጸጎ ካብ ዕቤት ደው ከም ዘየብላ እዩ። ኣሽሊ ካብቲ ንኣማ ዝቐረበላ ዕድመታት ሓንቲ ንኽመርጹ ናብ ቤት ጽሕፈት ናታን ከደት። እንተኾነ ኣብ ቤት ጽሕፈት ናታን ኮፍ ኢላ ዝነበረት ኣምበር ጣልቃ ኣተወቶም። ዝኾነ ዓይነት ስራሕ ንኸይተዋህባ ኣይተረዳዳእናን ዲና? ወይ ሸለል ክትብለኒ ስለ ዝደለኻ እዩ። ኣሽሊ ዝኾነ ስምዒት ኣብ ገጻ ንኸይንበብ እናተጠንቀቐት ጠመተታ። ርክቦም ገና ዕሸል ከሎ ማዕረ ክንድኡ ከም እመቤት ንኽትዋሳእ ትጽቢት ኣይነበራን። ንስታይል ንምረጸላ። ነታ ብበዝሒ ሰዓብቲ ትልለን ጸላዊትን ዝኾነት መጽሔት መረጸላ። ናታን፣ እቲ ዝኣተኻለይ ቃልከ? ኣምበር ተቃውሞኣ ብቁጥዓ ኣስምዐት። ቤብ፣ ኩሉ ዝገብሮ ምእንታኺ እዩ። ሕሰብዮ እሞ፣ እታ ዝለሓኾት ቪድዮ ብህዝቢ ጽቡቕ ተቐባልነት ረኺባ ኣላ። ኣብዚ ግዜ ዘድልዩና ብዙሕ ተዓዘብቲ ኣለውዋ። መደበይ ነዚ መድረኽ ተጠቂመ ኣነን ንሳን ካብ ንፈላለ ነዊሕ ከም ዝገበርና ንህዝቢ ከተፍልጥ ንኸገድዳ እዩ። ድሕሪኡ ኣነን ንስኽን ከም ዘመውቲ ኣይክንርእን ኢና። እኮ ደኣ ህዝቢ በቲ ብጌጋ ርድኢት ንዝፈጠረልኪ ጸቕጢ ሕማቕ ክስምዖ እዩ። ሽዑ ኣነን ንስኽን ከም መጻምድቲ ኣፍ ልብና ነፊሕና ኣብ ቅድሚ ህዝቢ ሸናዕ ዘይንብለሉ ምኽንያት የብልናን። ንዘርሕወልኪ ዘለኹ ማዕጾ ቀስ ኢልኪ ጥራሕ ተዓዘቢ። ከሐጉሰኪ እየ። ብዘይብኡ እቲ ናይ ብሉጻት 10 ሞዴላት ናይዚ ዓመት ዝሽለሙሉ ዕለት ኣሲና እዩ ዘሎ። ስለዚ እዚ መገዲ እዚ እቲ ዝቐልጠፈ ነቲ ሸፊንና ዘሎ ጠቐር ንኣልየሉ እዩ። ድሕሪ ምልሶትኪ ኣማ ዕድል ኣይክህልዋን እዩ። ድሕሪ እዚ ትንሳኤኺ ኣማ ኣይኮነትን ኣብ ቅድሜኺ ክትቀውም ቀኒዓ ከማን ኣይክትጥምተክን እያ። ኣምበር ኣብ ነፍሲ ወከፍ ዝሰዓበት ቃሉ ጸቕጣን ቁጥዓኣን መመሊሱ ፈኾሳ። እስኻ ጥራሕ ኢኻ ከምዚ ዓይነት በላሕ ሓሳብ ክትሓስብ ትኽእል። ናታን ክሳብ እዛ ሰዓት እዚኣ ልቢ ኣሽሊ ከም ዝሰለለት እንዶ የብሉን። ኩሎም እቶም ዝተዛረቦም ቃላት ብቐጥታ ናብ እዝኒ ኣማ እዮም በጺሖም። ክብርታቶም ናብ ቦትኡ ንምምላሱን ንምዕባይን ግዳይ ንኽገብሩ ክተሊሞም ኣለዉ። እንታይ ክትገብሪ ኢኺ? ሕጂ ኸ ንተንኮል ናታን ብኸመይ ደው ከተብሎ ኢላ እናተገረመት ተወከሰታ። ነታ ዝመረጸለይ መጽሔት ከም ዝነጸግክዋ ንገርዮ፣ መለሰት። ምናልባት ስለምንታይ ኢሉ እንተሓቲቱኪ ኣይጠዓየትን ኣላ በልዮ። ካብተን ዝመጻ ሓሙሽተ ዕድላት ንሓንቲ ጥራሕ ንኽትሰርሕ ስለ ዝተፈቐደላ ንኣሽሊ እኹልን ትሩፉን ክሳራ እዩ። ከምቲ ገለን ብማይ ገለን ሰኣን ማይ ዝበሃል ነዛ ሓንቲ እውን ኣማ ክትነጽጋ ምስ ረኣየታ ኣተሓሳሰባ። ስራሕ ዝተባሃለቶ ምስራሕ ምዃኑ ግን ኣይዘንግዐትን። ዛጊት ግን በቲ ኣማ ንዝተደርበየላ ብድሆታት ተርእዮ ዝነበረት ዘየላቡን ዘይትጽቢታውን ግብረ መልሳ መመሊሳ እያ ትምሰጥ። ንናታንን ኣምበርን ብኾፍ ከምቲ ተጠሊዕኻ ዝሸንካዮ ናብ ነብስኻ ዝዓይነቱ እያ ትጻወተሎም ዘላ። ውሳኔ ኣማ ብመንገዲ ኣሽሊ ምስ ሰምዖ ኣምበር ዓበደት። ነታ ኣብ ቅድሚኣ ዝነበረ ጣውላ ናታን ሃሪማ ኮነ ኢላ እያ ትገብሮ ዘላ። ሚስ ሊ፣ ሓንቲ ሕጹያ ዝተሰረቓ ሞዴል እሞ ኸኣ ሞያኣ ዝበርዳ ዘሎ ሰብ ምዃና ኣይትዘንግዒ። ብኸመይ ኣብ ውሽጢ ሓደ መዓልቲ ምስ ሙሉእ ጥዕናኣ ክትህሉ ኢልኪ ትጽቢት ትገብሪ? ኣሽሊ ኣብ ቁጥዓ ኣምበር ጣልቃ ኣተወት። ናታን ንኣምበር ንኸረጋግኣ ኢዱ ኣብ መንኩባ ሰቒሉ ናብ ኣሽሊ እናጠመተ፣ ንኽትመጻኒ ንገርያ። ትገብረለይ ኣይመስለንን፣ ሕማቕ እያ ዘላ። ደሓን ኣበይ ከም ዘላ ንገርኒ ጥራሕ፣ ባዕለይ ክዛረባ እየ። ደዊለ ክሓታ እየ። ኣሽሊ ቴሌፎን ኣልዒላ ናብ ኣማ ደወለት። ልክዕ ኣሽሊ ክትድውል ከላ ኤሪክ ካብ ስራሕ ናብ ገዛ ምስ ኣተወ ኣማ ኣብ ውሽጡ ኣይጸንሐቶን። ኣብ ጀርጂኖም እያ ነቲ ዕምባባታቶም ብቱቦ ማይ ተስትዮ ነይራ። ኤሪክ ናብኡ ኸይዱ ብቐላጽሙ ጠሚሩ ሓቖፋ። ሓንሳብ ምስ ሓቖፋ ንኽለቃ ድልው ዝነበረ ኣይመስልን። ወላ ቴሌፎን ተደዊልዋ እናረኣያ ኣይፈንዋን። ክሳብ ነቲ ኣብ ላውድ ስፒከር ዘይነበረ ናይ ኣሽሊ ዘረባ ክሰምዖ ዝኽእል እዩ ብምሉእ ኣካላቱ ልሒግዋ። ኣድራሻ ገዛኣ ክትሕተት ምስ ሰምዐ ነቶም ቅቡኣት ኣዒንቱ ገለ ንኽኣልማ መስመስ እናበላ ሕሹኽ በላ። ናይ ስድራ ቤትካ ኣድራሻ ሃብዮም። ቃላቱ ንምርግጋጽ ጠመተቶ። ደረጃኺ ትሬቤካ ምዃኑን ናብዚ ከም ዝገዓዝኪ ክተፍልጥዮም ኣለኪ። ሓደ ሓላፍ መገዲ ንእግረ መገዱ ናብ ገዛኺ ተኣልዩ ሰላም ትበሃሊ ሰብ ኣይኮንኩን። ገዛውትና ብዋርድያ ዝተኸበ ገዛውቲ እዩ። ትሬቤካ ዝኾነ ሰብ ዝኣትዎ ገዛውቲ ኣይኮነን። ኣማ ብጠባይ ሰብኣያ ብውሽጣ ሰሓቐት። ኣብ ልዕሊኣን ኣብ ልዕሊ ካልኦትን ዘለዎ ኣጠማምታ ናይ ሰማይን ምድርን ፍልልያ ረኺባትሉ። ብጣዕሚ እዩ ዝንከባኸባን ዝሓልየላን። ንሓሳቡ ፈተወቶን ተቐበለቶን። ኣድራሻኣ ከምቲ ዝበላ ንኣሽሊ ሃበታ። ኣሽሊ በቲ ዝረኣየቶ መልእኽቲ ተገረመትን ናብ ናታን ኣሕለፈቶን። ኣማ ግዕዝያ ክትረኽባ እንተደሊኻ ናብ ትሬቤካ ክትከይድ ኣለካ። ትሬቤካ? ኣምበር ብዘይተጸበየቶ ቅንኢ ኣቕለውለወት። ትረቤካ እቶም ዝሃብተሙ ሰባት ናይዚ ከተማ ዝቕመጡሉ ከባቢ እምበር ናይ ደረጃ ዘይብሎም ሰባት ኣይኮነን። ናብ ኣሽሊ ጠመተት። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።